ኣርእስተ ዜና። ህዝቢ ትግራይ መሰል ዓርሰ ውሳንኡን ዓርሰ ምሕደርኡን ንምርግጋጽ መረጻ ስለ ዘካየደ ብሓይሊ ንምጉዕጻጽ ኣብ ልዕሊ ዝመጹ ፋሽስታውያን ወረርቲ ሓይልታት ምክልኻል ትግራይ ሓድሽ ቅያ ጀግንነት የመዝግብ ኣሎ ኢሎም ርእሰ ምምሕዳር ትግራይ ዶክተር ደብረጽዮን ገብረሚካኤል። ኣብ ልዕሊ ህዝቢ ትግራይ ተኣዊጁ ዘሎ ኲናት ምጽናት ዘርኢ ንኤርትራውያን እውን ዝተርፍ ብምዃኑ፣ ህዝቢ ኤርትራ ንዘይወክሎ ኲናት ብትሪ ክኹንኖ ይግባእ ክብል ባይቶ ይኣክል ዓለም ለኻዊ ህዝባዊ ምንቅስቓስ ኤርትራ ገሊጹ። ሕግን ሕገ መንግስትን ዘይፈልጡ ውልቀ መላኽቲ መራሕቲ ኢትዮጵያን ኤርትራን ተሻሪኾም ነቲ ሕጋውን ዝተወደበን ህዝቢ ትግራይ ንምንብርካኽ ዝገብርዎ ዘለዉ ኲናት ክልቲኡ ሓው ህዝቢ መሊሱ ከም ዘንበርክኾም ፖለቲከኛ ሃያሉ ጎድፋይ ሓቢሩ። ኩሉ ህዝቢ ትግራይ ንዘጥቅዕ ኣብ ጎኒ ህዝቢ ትግራይ ደው ኢልና ክንምክት ኢና። ምስ ሓውና ህዝቢ ትግራይ ብምዃን ሓንሳብን ንሓዋሩን ከም ቁማል ከም ንልቕሞ እናኣመንና ኢና ተበጊስና ዘለና። የዕግብ እንተይብለይ ክዕንድር ከም ልበይ። ከምቲ ዕላማይ ዝተቓለስኩሉ ኸኣ ንደቀይ ከውርሶም ደሊ። ንዓስኪ ዝወደይ፣ ንዓሞ፣ ንዓብዛ ጥቓይ። እንካ እዛ ባንዴራ፣ እዚኣ ኸኣ ሓደ ቀበለኒ። መን ኣሎ? እዚኦም ክልተ እዚኦም መንእሰይ እዚኦም ወረስቲ እዮም። ሓድነት እያ ሓይሊ፣ ክመልካ እዛ ምድሪ፣ ፍትሒ እውን ትዛሪ። ኣብዚ እዋን እዚ ህላወ ናይ ህዝቢ ትግራይ ንህዝቢ ኤርትራ ከውሕሶ ዝኽእል ተጠማሚሩ ክኸይድ ተዘይክኢሉ፣ እቲ ሓደ እንድሕር ደኣ የለን፣ ክልቲኦም የለን። ሰላምካ ሰላመይ፣ ባህግኻ ድሌተይ፣ ኣታየ ወገን። እዚ መኸተ እዚ ኸኣ ኣብ ጎኒ ሓውና ህዝቢ ትግራይ ኮይንና ኩሉ ክንምክቶ ኣለና። ባህገይ ዝቋደሰላ፣ ጭንቀይ ዘተንፍሰላ፣ ቀረባ እያ ዘላ። ንዝመጸና ጸላኢ ብሓናይ ሓባር ቅርጽና ንስዕሮ። ታሕታይ ሰላም በለለይ ስድራይ። ንኺድ ጎቦ ሳሕል፣ ንኺድ ጎቦ ናቕፋ። እንድሕር እቲ መቓብር እንድሕር ተኳዒቱ ወፂኡ፣ ክልቲኦም ሬሳ ኢና ንረክብ። ሕጂ እውን ዝወለደ እውን እዚ እዩ። ብሓንሳእ ኢና ንሞት፣ ብሓንሳእ ኢና ክንህሉ። ፈትሊ ፍሒስካ ገመድ፣ ፍቕሪ ዘሪእኻ ስኒት፣ ተስፋ ሰኒድካ ጽንዓት፣ ምብጻሕ እዩ ትምኒት። ኤርትራውያን ተጋሩ ኢና። ተጋሩ እውን ኤርትራውያን ኢና። ኣሕዋት ኢና። ተቐቢሮም ዝነበሩ እዩ ኣበራቢርዎም ዘሎ ኢሳያስ ማለት እዩ። ሕጂ ንዕኦም ኣጫጭሑ። ተስፋ ሰኒድካ ጽንዓት፣ ምብጻሕ እዩ ትምኒት። ሰላም፣ ከመይ ጸኒሕኩም ክቡራት ተመልከትና? ዜና ሰዓት 6:30 ሒዝናልኩም ቀሪብና ኣለና። ምስ ዜናታት ሰዓት ኣነ ሊና ታደሰ፣ ብምልክት ቋንቋ ድማ መሰረት ገብረ እግዚኣብሔር ሓቢራትና ኣላ። ናብ ፈላማይ ዜና ክሰገር። ህዝቢ ትግራይ መሰል ዓርሰ ውሳንኡን ዓርሰ ምሕደርኡን ንምርግጋጽ መረጻ ስለ ዘካየደ ብሓይሊ ንምጉዕጻጽ ኣብ ልዕሊ ዝመጹ ፋሽስታውያን ወረርቲ ሓይልታት ምክልኻል ትግራይ ሓድሽ ቅያ ጀግንነት የመዝግቡ ኣለዉ ኢሎም ርእሰ ምምሕዳር ትግራይ ዶክተር ደብረጽዮን ገብረሚካኤል። ፋሽስት ኣብይ ኣሕመድ ከቢድ ክሳራ የጋጥሞ ስለ ዘሎ ሓገዝ ሓይልታት ወጻኢ ብምሕታት ሰብ ኣልቦ ነፈርቲ ምጥቃም ጀሚሩ ኣሎ ክብሉ እውን ዶክተር ደብረጽዮን ገብረሚካኤል ገሊጾም። ያረድ ገብረጊዮርጊስ ኣሰናዲኡ ኣሎ። ርእሰ ምምሕዳር ክልል ትግራይ ዶክተር ደብረጽዮን ገብረሚካኤል ኣብ እዋናዊ ጉዳያት ኣመልኪቶም ኣብ ዝሃብዎ መግለጺ፣ ብሓይሊ ትግራይ ንክጎብጡ ኣብ ልዕሊ ዝመጹ ሰራዊት ፋሽስታውያን ኣብይ ኣሕመድን ኢሳያስ ኣፈወርቅን ሓይልታት ምክልኻል ትግራይ ሓዱሽ መስተንክራዊ ቅያ የመዝግቡ ኣለዉ ኢሎም። ፍሉይ ሓይልና ሚሊሻና ክግመት ዘይከኣል፣ ክትሓስቦ ዘይትኽእል ጅግንነት፣ ጽንዓት ናይዚ እዋን እዚ ድሙቕ ታሪኽ እናመዝገቡ ይርከቡ። ምስ ዘይመጣጠኖም ዓቕሚ፣ ብተመክሮ፣ ብልምዲ፣ ኮለ በጽዋር ምስ ዓብዪ ሓይሊ ገጢሞም እናንበርከኽዎ ይርከቡ። ህዝብና እውን ከምኡ ንፍሉይ ሓይልናን ንሚሊሻናን ግቡእ ድጋፍ እናገበረ ከም ሕሉፍ ንደቁ እናሓገዘ ኣብቲ ቃልሲ ርኡይ ግደ እናተፃወተ ይርከብ። ህዝቢ ትግራይ ምስ ክልተ መንግስታትን ሓደ ክልልን ገጢምካ ብትገብሮ ዘለኻ መኸተ ኣብ ልዕሊ ጸላእቲ ዘይግመት ታሪኽ ተመዝግብ ኣለኻ ዝበሉ ዶክተር ደብረጽዮን፣ ሳላ እቲ ጽኑዕ ቃልስኻ ድማ ከምቲ ዝፈከርዎ ዘይኮነስ ሕፍረትን ክሳራን ይጉልበቡ ኣለዉ ኢሎም። እዚ መኸተ ምስ ክልተ መንግስታት ሓደ ክልልን ገጢምና መንነትና መሰልና ክነኽብር እንገብሮ መኸተ እዩ። በዚ መኸተ ታሪክ እናተሰርሐ እዩ ዘሎ። ምስዚ ኩሉ ዓቕምታት ገጢምካ ገቲርካ ትቃለስ ኣለኻ ኢኻ። ከምቲ ዝፈከርዎ ዝተወሰነ መዓልታት ትግራይ ሰተት ኢልካ ከም ዘይእቶ ጥራሕ እውን እንተይኮነ፣ ሕድሕድ ትርገጽ መሬት ዋጋ እናተኸፈለላ ዛጊድ ከቢድ ዝኾነ ክሳራታት ናይ ሓይሊ ሰብ፣ ናይ ማቴርያል፣ ናይ ሞራል እናሸክምካዮም እውን ትርከብ። እቲ ኲናት ዝተፈላለዩ ምዕባለታት ኣርእዩ እዩ ዝበሉ ዶክተር ደብረጽዮን ገብረሚካኤል፣ ውልቀ መለኽቲ ኣብይ ኣሕመድን ኢሳያስ ኣፈወርቅን ኣብ ልዕሊ ህዝቢ ትግራይ ኣብ ዝኸፈትዎ ቅሉዕ ኲናት ከቢድ ክሳራ ስለ ዘጋጠሞም፣ ሕዚ እውን ሓገዝ ካልእ ወጻኢ ሃገር ብምሕታት ኣብቲ ውግእ ሰብ ኣልባ ነፈርቲ ምጥቃም ጀሚሮም ኣለዉ ኢሎም። መኸተና እናሓየሎ ምስ ከደ ድማ፣ ኣብ ዝሓለፈ ሰለስተ መዓልታት ናይ ወጻኢ ሓይሊ ሓግዝ ኢሎም ዘራይ ጸዊዖም፣ ድሮናት ኣብዚ ውግእ እዚ ክሳተፋ ጀሚረን ኣለዋ። እቲ ናይ ኣየር ሓይሊ መኸተና እናሓየለ ምውቃዕ እውን ምስ ጀመርና፣ እቲ ግጥም ኣብ ኣድያቦ፣ እቲ ግጥም ብመስመር ራያ እናኸበደ ፈረኽረኽ እናበሉ ምኻድ ምስ ጀመሩ፣ ዋእሞ ዘራይ ንደሊ ኢና፣ ሓግዙና፣ ብጽሑልና ኢሎም ብድሮናት፣ ዘመናዊ ቴክኖሎጂ እዩ እቲ ድሮን እዚ። ነቲ ናትና ዓቕሚ እናፈለየ፣ እናተኸታተለ፣ ዓቕምታትና ንምምካን ክጥቀምሉ፣ ይጥቀምሉ እውን ኣለዉ እዮም። ሰዓራይ ዕላማ ዝሓዘ ህዝቢ እምበር ኣጽዋር ዝሓዘ ሓይሊ ኣይኮነን ተዓዋታይ ዝበሉ ዶክተር ደብረጽዮን፣ ህዝቢ ትግራይ ኩለ መዳያዊ መኸተ ብምግባር ነዞም መሻርኽቲ ሓይልታት ኣብ ሓጺር እዋን ክጸራርጎም እዩ ኢሎም። ነዚ ድማ መላእ ህዝቢ ትግራይ ከም ልማዱ መኸትኡ ከሕይል ጸዊዖም። ናይ ኩልና እያ፣ ናይ መንነት ስለ፣ ናይ ትግራዋይ ስለ ዝኾነ። ዝቕበር ጸላኢ እዩ እዚ። ክልተ ይኹን መንግስቲ፣ ሰለስተ መንግስቲ ይኹን፣ ተሓጋጊዞም መጺኦም ዘለውን ስለ ዘይኽእሉና እዮም። ሓደ በይኑ ክመጽእ ኣይደልን ዘሎ። እንተጀመራ እውን ዘራይ፣ ካሊእ ዘራይ፣ ዘራይ ብዘራይ እያ እኒኣ። እታ ድሮን እውን ግዜያዊ እያ። ድሮን ንዓወት ወሳኒ ዝኾነ ይኽእል፣ ክንሓልፎ ኢና። ስለዚ ነዚ ኩለን ጸገማት ተሸኪምና፣ ንኩለን ጸገማት እውን መኪትና፣ ዓወትና ክነረጋግጽ ንኽእል ኢና። ቃልሲ ግን ኩለ መዳያዊ ንግበር። ናይ ግንባር ጥራሕ ኣይትኾነን፣ ፊት ንፊት ጥራሕ ኣይኮነትን። ብድሕሪት እውን ከውቅዕ ኣሎ፣ በብዝዓረፈሉ እውን ከውቅዕ ኣሎ። ኩሉ ከም ህዝቢ ተቃውሞ ከስምዕ ኣለዎ። ኩሉ ሓዊ ክንገብር ኣለና ትግራይ። ኩላ ትግራይስ ረመጽ ንጸላኢ። ከም ቀደም፣ ከምታ ደርግ ንገብሮ ነበርና። ውልቀ መለኽትን ጸረ ህዝብን ሓይልታት ኣብይ ኣሕመድን ኢሳያስ ኣፈወርቅን ኣብ ልዕሊ ህዝቢ ትግራይ ከቢድ ግፍዕታት ይፍጽሙ ምህላዎም ፕሬዚደንት ትግራይ ዶክተር ደብረጽዮን ገብረሚካኤል ገሊጾም። እቶም ሓይልታት ጥፍኣት ካብ ሓይሊ ምክልኻል ትግራይ ስዕረት ይገጥሞም ብምህላው ኣብ ልዕሊ ህይወትን ንብረትን ሰላማውያን ህዝብታት ደብዳብ ነፈርትን ከቢድ ኣጽዋርን ምፍጻም ከም መማረጺ ወሲዶም ይረባረቡ ስለ ዘለዉ ግዘ ክወሃቦም ከም ዘይግባእ ድማ ዶክተር ደብረጽዮን ሓቢሮም። ደስታ ገብሩ ኣዋዲድዎ ኣሎ። ውልቀ መላኺ ኣብይ ኣሕመድን መሻርኽቱን ህዝቢ ትግራይ መሊኦም ንምጥፋእ ዝኣወጅዎ ኣዋጅ ኲናት ምጥፋእ ዘርኢ ብሳላ ሓይሊ ምክልኻል ትግራይ ከምቲ ዝሓሰብዎ ኣይኮነሎምን፣ እንሆ ተጠናኺሩ ይቕጽል ኣሎ። ኣብዚ ጉዳይ ኣመልኪቶም መግለጺ ዝሃቡ ፕሬዚደንት ትግራይ ዶክተር ደብረጽዮን ገብረ ሚካኤል ከቢድ ፈተና ዋላ እንተጋጠመ ብዓወት ንምዝዛም ሓያል ርብርብ ይካየድ ምህላዉ ገሊጾም። ስለዚ ጻዕርና ኩሉ ውግእ ንምስዓር እዩ፣ ግን ኩሉ ውግእ ድማ ዝሰዓር ኣይኮነን። ብዝተፈላለየ ምኽንያት ግዝያዊ ጸገማት፣ ግዝያዊ ዓወታት ጸላኢ ክረክብ ከም ዝኽእል እውን ክንርዳእ ክንፈልጥ ኣለና። ሕዚ እውን ከምኡ እዩ ዝገጥመና ዘሎ ብተግባር ኣብ ባይታ። እዚ ግዝያዊ ዓወታት ግን ካብ ጠቕላሊ ስዕረት ዘድሕን ኣይኮነን። ስለዚ እቲ ውግእ ምድፍፋኣት ከም ዘሎ ቀደም ንፈልጥ፣ ሕዚ እውን ገጢሙና ኣሎ። ትማሊ ጸላኢ ኣብ ራያ ኣትዮ ኣሎ፣ ኣብ ሽረ እውን ኣትዮ ኣሎ። እቲ ቃልሲ ስቲል ቀጻላይ እዩ፣ ገና ኢና ኣብ ውግእ ኢና ዘለና። ምድፍፋእ ከም ዘለዎ ግን የርእየና እዩ። ምስ ዓቕምታትና ኮይንና ኢና ንገጥም ዘለና ሕዚ እውን። ይኹን እምበር ኣብ ኩሉ ዓውደ ኲናት ኣብ ሓጺር እዋን ዓወት ከይሕፈስ ይኽእል እዩ ዝበሉ ዶክተር ደብረጽዮን፣ ጸላኢ ግዝያዊ ዓወታት ክረክብ ከም ዝኽእልን ብተግባር እውን ይገጥም ምህላውን ብውነ ምርዳእ ከም ዘድሊ ብምሕባር፣ እቶም ሓይልታት ጥፍኣት ኣብ ልዕሊ ሰላማዊ ህዝቢ ከቢድ ዝበሃል ግፍዕታት ይፍጽሙ ምህላዎም ገሊጾም። እዚ ወራሪ ሓይሊ ትማሊ እኳ ኣብዛ ከተማ ሽረ ዝተገብረት ግጥምን ውግእን ምስቲ ናትና ሓይሊ ናይ መኸተ እናገጠመ እናሃለወ ደብዳብ ኣብ ከተማ እዩ ዘውዕሎም ነይሩ። እቲ ናትና ሓይሊ ዝድብድብ ነቲ ጸላኢ፣ ጸላኢ ዝድብድብ ንከተማ እዩ። ካብኡ ሓሊፉ ከበሳብስ ጀሚሩ እዩ። ኣብዚ ሓንቲ መዓልቲ ሸዓ ኣትዩ ከበሳብስ ጀሚሩ እዩ። መናእሰይ ክቀትል ጀሚሩ እዩ። ኣርእዩኒ ሞባይልኩም እናበለ እውን ስእልታት እናረአየ ናይ ቃልሲ ህዝቢ ትግራይ ስእሊ እናረአየ ይቀትል። ስለዚ እዚ ወራሪ ሓይሊ እዚ ግዜ እንተረኺቡ ብዙሕ ዕንወት ከምፅእ ዝኽእል ምዃኑ የርእየና እዩ። ኣብይ ኣሕመድ ዝጀመሮ ኲናት ባዕሉ ክፍጽሞ ብዘይምኽኣሉ ሓይልታት ደገ ክኣትዉ ከም ዝገበረ ዝፍለጥ እዩ። ኣብዚ ጉዳይ ካብ ዝተሳተፉ ደጋዊ ሓይልታት ድማ ፋሽስታዊ ኢሳያስ ኣፈወርቂ እቲ ሓደ ኮይኑ፣ ወተሃደራቱ እኩይ ተግባር ይፍጽሙ ምህላዎም እውን ሓቢሮም። ሰራዊት ኢሳያስ እውን ኣብ ዝተፈላለዩ ቦታ ዝኣተወን ካብ ንእሽተይ ኣቕሓ ጀሚሩ ወራር ጀሚሩ ንብረት። ዕላምኡ እዚ ያው ምዕናው ስለ ዝኾነ፣ ትግራይ ንድሕሪት ምምላስ ስለ ዝኾነ፣ ዘሎ ቂም ሕነን ምፍዳይ ስለ ዝኾነ፣ ናብ ምብስባስ ይኣትዩ። ኣቑሑት ገዛ ናይ ውልቀ ገዛ እናኣተው፣ ናይ መንግስቲ እውን ኣይኮነን፣ ናይ ውልቀ። ኩሉ ዝሓሰረ ተግባር። እዚ ምስ ህዝቢ ኤርትራ ዘለና ርክብ ንምብልሻው ዝግበር ዘሎ እዩ። በተሓሳስቦም እውን ግብረ እከይ እዮም። ክመፁ እንተለዉ እውን ንኣና ንምንብርካኽ እዩ፣ ንኣና ንምብስባስ እዩ። ብተግባር እውን እዚኣ ጀሚሮም ኣለዉ። እዞም ፋሽስታውያን ሓይልታት ግዘ እንተረኺቦም ካልእ ንምግማቱ ዘጸግም ግፍዒ ከም ዝፍጽሙ ብምእማን ግዘ ክወሃቦም ከም ዘይብሉ ድማ ዶክተር ደብረጽዮን ኣተሓሳሲቦም። ግዜ ብዝረኸቡ ዝበለጸ ከበሳብሱና፣ ርእስና ከነድንን ከብርሱና ምዃኖም ግልጺ እዩ። ናይ ክልሰ ሓሳብ ኣይኮነን፣ ብተግባር ናይ ሓንቲ መዓልቲ ናይ ተወሰነ ሰዓት ርኢና ኢና። እዚ ሓይሊ እዚ ቀልጢፍና ቀልጢፍና ተረባሪብና በብዘለዎ ክንጥሕኖ ኣለና። በብዘለዎ ክንጥሕኖ ኣለና። ናትና ፍትሓዊ ኲናት እዩ። መዛዘሚኡ እውን ዓወት ህዝቢ ትግራይ እዩ። ሕዚ ኩሉ ዓቕምና ንኽተት። ሕዚ እውን ጀሚርና ኢና፣ ግን ምሉእ ንገብሮ። ተጋዳላይ ይኹን ካልእ ዕጡቕ ይኹን ሚሊሻ ይኹን መንእሰይ ይኹን፣ ብፍላይ መንእሰይ ኢኻ። እዋንካ እያ እዚኣ ታሪክ ትሰርሐላ ግዜ። ኩልና እዞም ጀጋኑ ዝወደቑ ኣሰሮም ተኸቲልና ዝኸፈል ከፊልና ዓወት እዚኣ ክነምፅእ ኣለና። ክብርን ሞገስን ንስውኣትና። ህዝቢ ትግራይ ይዕወት። የቐንየልና። ህዝቢ ትግራይ ጉዳይ ህልውንኡ ናብ ሕቶ ኣእትዮም ንዝወርዎ ዘለዉ ፋሽስት ኣብይ ኣሕመድ፣ ሓይሊ ትምክሕትን ውልቀ መላኺ ኢሳያስን ኣብ ሓፂር እዋን ክምክቶም ይግባእ ኢሎም ርእሰ ምምሕዳር ትግራይ ዶክተር ደብረጽዮን ገብረ ሚካኤል። ዶክተር ደብረጽዮን ገብረ ሚካኤል ኣብ እዋናዊ ጉዳይ ኣመልኪቶም ኣብ ዝሃብዎ መግለጺ፣ ስዕረቱ ዝኣመነ ፋሽስት ኣብይ ኣሕመድን ኢሳያስን ካልኦት ሓይልታትን ጸዊዑ ህዝቢ ትግራይ ንምጥፋእ ይሰርሕ ከም ዘሎን ህዝቢ ትግራይ ብምብስባስን ብምቕታልን ደርጋዊ ተግባሩ ብግልጺ የተግብር ስለ ዘሎ ሃብቶም ገብረ ዮሃንስ ኣዋዲድዎ ኣሎ። ኣረመናዊ ተግባር ሕሉፋት ጨቆንቲ ስርዓታት ኢትዮጵያ ወሪሱ ምስ ሓይልታት ትምክሕቲ ውልቀ መላኺ ኢሳያስን ሓይልታት ወፃእን ኮይኑ ህዝቢ ትግራይ ንምጥፋእ ዝጽዕር ዘሎ ፋሽስት ኣብይ ኣሕመድ ሃገረ ኤርትራ ከም መዋፈሪት ሰራዊትን ኣጽዋርን ይጥቀመላ ከም ዘሎ ዶክተር ደብረጽዮን ገብረ ሚካኤል ገሊጾም። ብሽረ ገጽ ናይ ኢሳያስ ሰራዊት ኣትዩ፣ ያው በዲያቦ ብጠቕላላ ካብ ሽረ፣ በላማጣ እውን ናይ ኢሳያስ ሰራዊት ኣትዩ ኣሎ። ኣላማጣ እቲ ናይ ራያ መስመር ናይ ኤርትራ ኣዋሳኒ ማለት ኣይኮነን። ኣብ ኩሉ ይርከብ ሰራዊት ኢሳያስ። ስለዚ ሕውስውስ ኢሉ እዩ ዘሎ፣ ሕውስውስ ኢሉ እዩ ዘሎ። ህዝቢ ከም ህዝቢ ከጽንቱ ዝተላዕሉ ወረርቲ ሓይልታት ኣብ ባይታ ዝገጥሞም ዘሎ ስዕረት ንዘይምቕባል ኣብ ልዕሊ ከተማታት ደብዳብ የካይዱ ከም ዘለዉ እውን ዶክተር ደብረጽዮን ሓቢሮም። ትማሊ ጸላኢ ኣብ ራያ ኣትዩ ኣሎ፣ ኣብ ሽረ እውን ኣትዩ ኣሎ። እቶም ዝበልናዮም ዓቕምታት ኩሎም ተረባሪቦም ኣብተን ቦታታት ኣትዮም ይርከቡ። እቲ ቃልሲ ስቲል ቀጻላይ እዩ፣ ገና ኢና ኣብ ውግእ ኢና ዘለና። ምድፍፋእ ከም ዘለዎ ግን ይረአየና እዩ። ምስ ዓቕምታትና ኮይንና ኢና ንገጥም ዘለና ሕዚ እውን። እዚ ህዝብና ብደንቢ ክፈልጥ፣ እዚ ወራሪ ሓይሊ ትማሊ እኳ ኣብዛ ከተማ ሽረ ዝተገብረት ግጥምን ውግእን ምስቲ ናትና ሓይሊ ናይ መኸተ እናገጠመ እናሃሎ ደብዳብ ኣብ ከተማ እዩ ዘውዕሎ ነይሩ። እንታይ ማለት እዩ እዚ? ህዝቢ እንተተደብዲቡ ደው ከብሉ እዮም እቲ ደብዳብ። ከተምኦም እንተተወቂዑ ብዛዕባ ህዝቢ ስለ ዘይግድሶ፣ ብዛዕባ ትካላት ስለ ዘይግድሶ፣ ያው ብኣየር እውን እናተደብደብና ቀኒና ኢና። ክድብድቡና እውን እዮም። ፋሽስት ኣብይ ኣሕመድ ደርጋዊ ባህሪኡ ብግልፂ ብዘርኢ ኣገባብ ህዝቢ የበሳብስን ይቐትልን ከም ዘሎ እውን ተዛሪቦም። ህዝበይ ኢሉ መሰለይ ከኽብር እየ፣ ድሕነቱ ይግድሰኒ ዝብል ሓይሊ ኣይኮነን። ካብ መጀመሪኡ ንፍለጥ፣ ብተግባር ድማ ንሪኦ ኣለና ኢና። ካብኡ ሓሊፉ ከበሳብስ ጀሚሩ እዩ። ኣብዚ ሓንቲ መዓልቲ ሸዓ ኣትዩ መናእሰይ ክቀትል ጀሚሩ እዩ። ኣርእዩኒ ሞባይልኩም እናበለ እውን ስእልታት እናረአየ ናይ ቃልሲ ህዝቢ ትግራይ። ስለዚ እዚ ወራሪ ሓይሊ እዚ ግዜ እንተረኺቡ ብዙሕ ዕንወት ከምፅእ ዝኽእል ምዃኑ የርእየና እዩ። ኣብ ሓንቲ መዓልቲ ኣብ ተወሰነ ሰዓት እዩ እዚኣ ገይርዎ። ሓይልታት ምክልኻል ትግራይ ክሳብ ሕዚ ዘመዝግብዎም ዘለዉ ኣንፀባረቕቲ ዓወታት ብምዕቃብን ዝተዓፃፀፈ ህዝባዊ ቃልሲ ብምጥንኻርን እዞም ወረርቲ ሓይልታት ምስዓሮም ዘይተርፍ እዩ ክብሉ ድማ ዶክተር ደብረፅዮን ኣመልኪቶም። ዕላማና ልዕሊ ኩሉ ነዚ ዝተወልዐ ኲናት ብዓወት ክዛዘም ምግባር እዩ። ገና ኢና። ኣብ ኩሉ ውግእ መኪትና ክንስዕር እውን ንፅዕር ኣለና ኢና። ኩሉ ክግበር ዝከኣል ርብርብ እውን እናተገበረ እዩ። ይኹን እምበር ኩሉ ውግእ ትስዕሮ ኢኻ ማለት ኣይኮነን። ኩሉ ውግእ ትዕወተሉ ኢኻ ማለት ግን ኣይኮነን። ፀላኢ ኣብ ገሊኡ ክደፍኣካ፣ ኣብ ገሊኡ ግዜያዊ ዓወት ክረክብ ይኽእል እዩ። ሕሉፍ ቃልስና ይፍለጥ እዩ። ምስ ደርጊ ዝገበርናዮ ግጥም ብሓደ ግዜ ግጥም ጌርካ ዝተወደአ ኣይኮነን። ሓደ ቦታ ሰለስተ ኣርባዕተ ግዜ እናተቐያየረ ደርጊ ይሕዞ፣ ንሕና ንሕዞ፣ ይሕድገና፣ ንሕና ንሕድጎ። ተደጋጊሙ እዩ ናብ ምሉእ ዓወት። እቲ ኲናት ከም ኲናት ስዒርናዮ። ውግእ ግን ክፈላለ ይኽእል እዩ። ስለዚ ፃዕርና ኩሉ ውግእ ንምስዓር እዩ። እዚ ግዜያዊ ዓወታት ግን ካብ ጠቕላሊ ስዕረት ዘድሕን ኣይኮነን። ግዜያዊ ዋዕዋዕ ክፈጥር እንተዘይኮይኑ ካብ ስዕረቱ ብስሩ ኣየድሕኖን። መሰረታዊ ሕፅረታት፣ መሰረታዊ ድኽመታት ዘለዎ ስለ ዝኾነ፣ ከንበርክኽ ንህዝቢ ዝተወልዐ ስለ ዝኾነ፣ ካብ ግዜያዊ ሓሊፉ ንነዊሕ ዝፀንሕ ዓወት ክኸውን እውን ኣይኽእልን። ስለዚ እቲ ውግእ ምድፍፋኣት ከም ዘሎ ቀደም ንፈልጥ፣ ሕዚ እውን ገጢሙና ኣሎ። ብምኽንያት ወረርቲ ሓይልታት ንዝመዛበል ዘሎ ህዝብና ብምሕጋዝ እዛ ፈታኒት እዋን ብዓወት ክንሰግራ ይግባእ ድማ ኢሎም ዶክተር ደብረፅዮን። ኣብ ልዕሊ ህዝቢ ትግራይ ተኣዊጁ ዘሎ ኲናት ምጽናት ዘርኢ ንኤርትራውያን እውን ዝተርፍ ብምዃኑ፣ ህዝቢ ኤርትራ ንዘይውክሎ ኲናት ብትሪ ክኹንን ይግባእ ክብል ባይቶ ይኣክል ዓለም ለኻዊ ህዝባዊ ምንቅስቓስ ኤርትራ ገሊጹ። ህዝቢ ኤርትራ ዘሕለፎ ኲናትን በሰላን ይኣክል ዝበለ እቲ መግለጺ፣ ንዘላቒ ሰላምን ራህዋን ንውልቀ መለኽቲ ምስ ሓው ህዝቢ ትግራይ ኮይኑ ክምክት ጸዊዑ። ሰሎሞን ገብሩ ተወሳኺ ኣለዎ። ባይቶ ይኣክል ዓለም ለኻዊ ህዝባዊ ምንቅስቓስ ኤርትራ፣ ኣብ ውሽጥን ወጻእን ዝርከብ ህዝቢ ኤርትራን ሓይልታት ምክልኻሉን ኣብ ዘቕረቦ ህጹጽ ጻውዒት፣ ብኣሃዳዊ ጉጅለ ኣብይ ኣሕመድን ውልቀ መላኺ ኢሳያስ ኣፈወርቅን ክጥጃእ ዝጸንሐ ናይ ደም ምፍሳስ ውዲት፣ እንሆ ኣብ ልዕሊ ደላይ ሰላም ሓው ህዝቢ ትግራይ ዘርኢ ናይ ምጽናት ኩናት ተወሊዑ ይርከብ ብምባል፣ እዚ ረዚን ዋጋ ዘኽፍል ኩናት፣ ነቲ ክሳብ ሎሚ በሰላ ኩናቱ ዘየሕወየ፣ ሰላምን ፍትሕን ተሓሪምዎ ዝርከብ ህዝብን ሃገርን ኤርትራ፣ ንውሽጣዊ ጉዳያቱ ብዝበኣሰ መሊሱ ዝሓላልኸን መጻኢ ዕድላቱ ዘጸልምትን ምዃኑ፣ ነብሲ ወከፍ ኤርትራዊ ዜጋ ዘይስሕቶ ሓቂ ንምዃኑ ኣመልኪቱ ኣሎ። ህዝቢ ኤርትራ ደላይ ሰላምን ሰናይ ጉርብትናን እምበር፣ ስልጣን ውልቀ መላኺ ኢሳያስ ኣፈወርቅን መዳኽርቱን ንምዕቃብ፣ ወግሐ ጸብሐ ብዝፍብረኽ እከይ ተግባራት፣ ህዝቢ ኤርትራ ኣብ ቀጻልን ዕረፍቲ ኣልቦ ዝኾነ ባዶ ዕላማ፣ ኣብ ሓዊ ክስኽተትን ክደምን፣ ህዝቢ ኤርትራ እፎይ ኢሉ ከይነብር፣ መረበቱን ንብረቱን ረጥሪጡ ሃጽ ኢሉ ክስደድን ከም ሕብረተሰብ ክጸንትን ዝካየድ ኩለንተናዊ ሃቐና፣ ወረጃ ህዝቢ ኤርትራ ኣጸቢቑ ዝግንዘቦ ሓቂ እዩ ብምባል፣ ባይቶ ይኣክል ዓለም ለኻዊ ህዝባዊ ምንቅስቓስ ኤርትራ ኣብ ዘውጽኦ ህጹጽ ጻውዒት ኣነጺሩ ኣሎ። ስለዚ፣ ሕጂ እውን ኣብ ውሽጥን ወጻእን ዝርከብ ህዝቢ ኤርትራ፣ በዚ መስመሩ ዝሰሓተ ምህሙን ተዋስኦ ውልቀ መለኽቲ ክልተ ጉጅለታት ከይተደናገረ፣ ነዚ ኣብ ልዕሊ ሓቋፊ ህዝቢ ኤርትራ ዝኾነ ህዝቢ ትግራይን መሪሕነቱን ተኣዊጁ ዘሎ ደማዊ ኲናት ብትሪ ክኹንንን ብኩለንተናዊ መዳይ ኣብ ጎኑ ደው ክብልን ክስለፍን ድማ፣ ባይቶ ይኣክል ዓለም ለኻዊ ህዝባዊ ምንቅስቓስ ኤርትራ ጸዊዑ ኣሎ። ሓይልታት ምክልኻል ኤርትራ ዝኸሰርካዮ ዕድላትን ዝኸፈልካዮ ረዚን መስዋእትን ቀሊል ኣይኮነን ዝበለ ባይቶ ይኣክል ዓለም ለኻዊ ህዝባዊ ምንቅስቓስ ኤርትራ፣ እዚ ኣጋጢሙ ዘሎ ኹናት ንረብሓ ህዝብን ሃገርን ኤርትራ ዘይውክል፣ ንህልው ኩነታት ህዝብና ዘጋድድ ምዃኑ ክትግንዘብን ተፈጢሩ ዘሎ መድረኻዊ ዕድል ናብ ረብሓኻ ክትልውጦን ነቲ ንዓሰርተታት ዓመታት መሰልካ ረጊጹ ጨቂንካ ዝጸንሐ ዓንዳሪ ስርዓት ህግደፍ ኣብነት ህዝቢ ትግራይ ተኸቲልካ ክትቃለስን ካብ ሱሩ ክትብንቁሶን ኣብ ሃገርካ ፍትሕን ሰላምን ዴሞክራስን ክትተክል ደጊምና ንጽውዕ ብምባል ድማ ባይቶ ይኣክል ዓለም ለኻዊ ህዝባዊ ምንቅስቓስ ኤርትራ ኣብ ዘውጽኦ ህጹጽ ጻውዒት ኣመልኪቱ ኣሎ። ሕግን ሕገ መንግስትን ዘይፈልጡ ውልቀ መላኽቲ መራሕቲ ኢትዮጵያን ኤርትራን ተሻሪኾም ነቲ ሕጋውን ዝተወደበን ህዝቢ ትግራይ ንምንብርካኽ ዝገብርዎ ዘለዉ ኲናት ክልቲኡ ሓው ህዝቢ መሊሱ ከም ዘንበርክኾም ፖለቲከኛ ሃያል ጎዲፋይ ሓቢሩ። ኣብዚ ሕዚ እዋን ድማ እቶም ኣሃዳውያን ይሰዓሩን ተስፋ ይቆርጹን ብምህላዎም ዓለም ለኸ ሕጊ ጥሒሶም ካልኦት ሃገራት እውን ምሕጽንታ ምቕራቦም ውድቀቶም ዘመላኽት እዩ ይብል። ኣለም ባይራጋብር ኣዋዲድዎ ኣሎ። ዝደለይዎ ዓቕሚ፣ ኣብዛ ኢትዮጵያ ዘሎ ዓቕሚ ይኹን ካብ ደገ ዘሎ ዓቕሚ እንተኽኢሎም ተቐኒዕዎም፣ ናይ ዓለም ዓቕሚ ብምሉኡ ተጠቒሞም ከጥፍኡና ከም ህዝቢ እዩ እቲ ፕላን። ምኽንያቱ ናትና ፖለቲካ ይጥዕሞም። ኣብ ዘመነ ኢህወደግ ዝነበረ ሰላም፣ ዲሞክራሲ፣ ቅልጡፍ ዕቤትን ከምኡ እውን ብውሕስነት ሰላምን ድሕንነትን ትግራይ መርዘኑ ዝለዓሎ ኢሳያስ ኣፈወርቂ ን30 ዓመታት ዝበጽሖ ስዕረት ንምክሓስን ውልቀ ስልጣኑ ንምንዋሕን ንዝመርሖ ህዝቢ፣ ህዝቢ ኤርትራ ረሲዑ ኩሉ በጀቱ ኢትዮጵያ ንምሕማስ ኣውዒሉ ዘይሓሞሶ ቃል ኣይነበረን። ግን እዚ ኣብ ዘመነ ኢህወደግ ዝከኣል ኣይነበረን። ነዛ ጥንታዊትን ታሪካዊትን ኢትዮጵያ ንክብራን ሉዓላውነታን ዘይምጥን ኣብይ ኣሕመድ ዝተባህለ ዕሸልን ዘይበሰለን ወንበር ስልጣን ምስ ሓዘ ግና ታሪካ፣ ምዕባለኣን ሉዓላውነታን ተገፊፉ ናብ ሓደጋ ምብትታን ኣትያ ትርከብ። ኢሳያስ ኣፈወርቂ እውን ዓርኩ ረኺቡ ምቹው ባይታ ተፈጢሩሉ። ክልቲኦም ተሻሪኾም ህዝቢ ኢትዮጵያን ኤርትራን እናሓመሱ ይርከቡ። ካብ ቀደሙ ኢትዮጵያ ንምድሓን ህይወቱ ከይሰስዐ እናገበረ ዝመጸ ህዝቢ ትግራይ ግና ጸላኢ ኢትዮጵያ ተባሂሉ ኣብይ ምስ ታሪካዊ ጸላኢ ኢትዮጵያ ዝኾነ ኢሳያስ ኣፈወርቂ ተሻሪኹ ኲናት ኣውጆም እናወረሩ ይርከቡ። እዚ ኣካይዳ ሓደገኛ እዩ ዝበለ ፖለቲከኛ ሃያሉ ጎደፋይ ንህዝቢ ኤርትራ እውን ናብ ዓብዪ ቅልውላው ዘእቲ ምዃኑ ይሕብር። ምስዞም ሓይልታት እዚኦም ተሻሪኽካ ወይ ተጻሚድካ ንህዝቢ ትግራይ ትወግኦ ኣለኻ ማለት ጽባሕ ድሕሪ ጽባሕ ህዝቢ ኤርትራ እውን ዝዕጻዝ እዩ ከም ዝመጾ ፍሉጥ እዩ። ስለዚ ናይ ኢሳያስ መንገዲ ንሉዓላውነት ኤርትራ፣ ንክብሪ ህዝቢ ኤርትራ ዘይምጥን መንገዲ እዩ ዝኸዶ ዘሎ። ስለዚ ናይ ውልቆ ድሌት እዩ። ህዝቢ ኤርትራ ተቖሪኑ እዩ ዘሎ። ብፍላይ ኣብ ውሽጢ ዘሎ ድሌታት ኣለዎ ክቃለስ፣ ነቲ ስርዓት ክቕይር። ብሰንኪ ኢሳያስ ሕዚ እውን ኣብይ ኣሕመድ ተወሲኽዎ፣ ወታደራት ኣብይ ኣሕመድ እውን ይኣትዉ ስለ ዘለዉ ናብ ኤርትራ ብበዝሒ፣ ክቃለሶ ኣይከኣለን። ሰራዊት ኤርትራ ኣብ ትግራይ ኹናት ክእውጅ እንተሎ ብኻሊእ ኣበሃህላ ኣብ ልዕሊ ህዝቢ ኤርትራ እውን ኹናት ዝእውጅ ዘሎ። እቲ ዝተወደበን ከም ሓፂን ዝጠንከረን ሓይሊ ምክልኻል ትግራይን ህዝቢ ትግራይን ኣብዚ ሕዚ እዋን ብኹሉ ግንባራት ተኸቢቡ ዋላ እኳ እንተሃለወ ብዝከኣሎ ኩሉ እናመከተ ዓወት ኣብ ልዕሊ ዓወት እናመዝገበ ይርከብ። በዚ ዝተደናገፁ ውልቀ መለኽቲ ኣብይን ኢሳያስን ብምሩኻት ዝምራሕ ሰራዊቶምን ዓለም ለኸ ሕጊ ጥሒሶም ናይ ባዕሎም ህዝቢ ንምፅናት ንኻልኦት ሃገራት ኣፍሪካን ዓረብን ሓገዝ እናለመነ ይርከቡ። እዚ ድማ ውድቀቶም ዘመላኽት እዩ ይብል ፖለቲከኛ ሃያሉ ጎደፋይ። ካሊእቲ ሃገር ኢዳ ክተእቱ ገይሩ እዩ። ናይ ኤርትራ ጥራሕ ኣይኮን፣ ሕቡራት ኤምሬትስ ኢዳ ክተእቱ ገይሮማ እዮም። ስለዚ እዚ ዝገብር ዘሎ እቲ ናይ ኢትዮጵያ መራሒ እዩ። ናይ ኢትዮጵያ ሉዓላውነት እዩ ዝጠሓስ ዘሎ። ብዋናነት እቲ ጥቕዓት ኣብ ልዕሊ ህዝቢ ትግራይ ይኹን እምበር፣ እቲ ኹናት ኣብ ልዕሊ ህዝቢ ትግራይ ዝበፅሐ ይኹን እምበር፣ ናይ ኢትዮጵያ ሉዓላውነት ክጠሓስ ዝገብር ዘሎ እቲ ኢትዮጵያ ዝመርሕ ዘሎ ሓይሊ እዩ። ናይ ኤርትራ ሉዓላውነት ክጠሓስ ዝገብር ዘሎ እቲ ኤርትራ ዝመርሕ ዘሎ ሓይሊ እዩ። ስለዚ እዞም ሓይልታት እዚኦም ንህዝቢ ትግራይ ንምስዓር ገጢሞምና ዘለዉ ሓይልታት ኣህጉራዊ ሕጊ ይፈልጡ፣ ዓለም ለኻዊ ሕጊ ይፈልጡ፣ ሃገራዊ ሕጊ ይፈልጡ። ሓንቲ እያ ናታቶም ዕላማ፣ ንህዝቢ ትግራይ ምስዓር፣ ምጥፋእ እያ እታ ዕላማ። ስለዚ በዚ መንገዲ ኢና ክንዳሎ ዘለና። ወይ ከም ህዝቢ ክንህሉ ኢና፣ ክንስዕሮም ኢና፣ ወይ ከም ህዝቢ ናብ ባርነት፣ ናብ መግዛእቲ፣ ናብ ዝኸፍአ ሲኦል ከእትዉና እዮም። ኣብ ውሽጥን ወፃእን ዝርከቡ ኤርትራውያን ዝገብርዎ ዘለዉ ደገፍን ተሳትፎን ዘሐጉስ እዩ ዝበለ ሃያሉ ጎደፋይ፣ ነዞም ክልተ ፋሽስታዊ ስርዓታት ክልቲኡ ህዝቢ ተሻሪኹም ካብ ስሮም ክብጥሶም ቃልሶም ኣጠናኺሮም ከሐይሉ ይግባእ ኢሉ። ኣብ ደገ ዘለዉ ኤርትራውያን፣ ኣብ ትግራይ ዘለዉ ኤርትራውያን ዘርእይዎ ዘለዉ ድጋፍ ብጣዕሚ ዘሐጉስ እዩ። ተረዲእዎም ኣሎ እንታይ ክመጽእ ከም ዝኽእል ማለት እዩ። ረብሕኦም ይትንከፍ ከም ዘሎ ተረዲእዎም እዩ። ኣብ ውሽጢ ዘሎ ሰራዊት ኤርትራ ይኹን ህዝቢ ኤርትራ እውን ናብዚ ክመጽእ፣ እቲ ኹናት ከም ዘየድሊ፣ እቲ ኣብ መንጎ ትግራይን ኤርትራን ዘሎ ዶብ ናይ ሰላም ዶብ ክኸውን፣ ናይ ልምዓት ዶብ ክኸውን፣ ኢንዱስትሪ እዩ ዘድልዮ እምበር ታንክታት ኣየድልዮን እቲ ዶብ። ስለዚ ኣብዚ ትኹረት ክገብሩ እቶም ኤርትራውያን፣ ብዋናነት ኣብቲ ሰራዊት ዘለዉ መራሕቲ እውን ልቢ ክገብሩ፣ ካብ ናይ ውልቀ መራሕቲ ድሌታት ወፂኦም ኣጠቓላሊ ናይ ኤርትራ ድሌት፣ ናይ ትግራይ ድሌት መሰረት ገይሮም ክሓስቡ ኢለ እየ ዝኣምን። እምበኣርከስ ክቡራት ተመልከትና፣ ነዚ ሰዓት ዝሓዝናዮም ዜናታት እዚኦም ነይሮም። ንምክትታልኩም ኣዚና ነመስግን። ብሩኽ መዓልቲ።